سلام ناي ماكي ميديا تخطاتلتي كمين لكم أنا دحاني እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልግዋ ዛንታ ናባኹም ሒዝያ ቀሪበለኹ ግና ቅድሚ ናፍቲ ዛንታ ምባለይ ኣብዚ ቻናል ሒዝናልኩም ነቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ናፍቲ ዛንታ ኸብለኩም ሰነይ ምክትታል ሓደ ሰብ ክበሃል እንተደኣ ኮይኑ ምስ ሰባት ዘለዎ ርክብ ከስተኻኽልን ጽቡቕ ዝኾነ ምቅርራብ ክፈጥረን ኣለዎ እንተዘይ ኮይኑ ብብሕታውነት ኮይንካ ህይወትካ ምምራሕ ዝኸበደ ነገር እዩ ብሕታው ሰብ እንተደኣ ኮይንካ ብብዙሕ ነገር ኢኻ ትጭነቕ ኣብ ፀገምካ ሓጋዚ የብልካ ኮታስ ናይ ውሽጥኻ ተዕልሎ ሰብ እንተዘይሓሊካ ህይወትካ ዝኸበደ ይስኾን ነዚየ ኸዓ ኣነ ኩሉ ግዜ ኣብ ዙርያይ ሰባት ዘይፈልን ምስ ኩሎም ጽቡቕ ቅርርብ ዝፈጥርን ኣነ ፀባዬ ብጣዕሚ ምስ ሰባት ዝረዳዳዕ ዓይነት ሰብ እየ በዚ ዝተለዓለ እውን ከዓ ዝቐረቡኒ ሰባት ንኽፍለዩኒ ኣይግደዱን ዓደይን ኣቦይን ልክዕ ከምዚ ኸማይ ፀባዮም ጥዑማትን ሰባት ዝፈትዎም ስለ ዝነበሩ ኩሉ ግዜ ካብ ገዛና ሰበይ ይፍለይን ነይሩ ካብ ንግሆ ክሳብ ምሸት ብዝሓቕ ደሚቕና ንውዕል ኣብ ገዛና ዘይእከብ ሰበይ ነበረን ዓበይቲ መንእሰይ ሰብኡት ኣንስትን ህፃውንትን ኣብ ገዝኦም እንተዳ ተሳኢኖም ኣብ ገዛናዮም ዝርከቡ ነይሮም ኣነ እውን ገና ብቁልዕነተይ ፍቕሪ ሰብ ለሚደ ስለ ዝዓበኹ ብዙሓት መሓዙት እናፍረኹ ይዓበ ሰሓቒትን ተፃዋቲትን ብምዃነይ ኩሉ ይቐርበኒ ኣብ ቤት ትምህርቲ ንባዕሉ መምህር እናሃለዎ ተኣኪብና ኢና እንፃወት ናብ ዩኒቨርስቲ ምስ ኣተኹ እውን ግን ነዚ ነገር ኣይገደፍክዎን ነይረ ገና ኣብ ናይ መጀመርያ ዓመት ቀዳማይ ሴሚስተር ትምህርተይ ብዙሓት መሓዙት ኣፍረኹ ናይ ዩኒቨርስቲ ህይወት ብጣዕሚ ዝኸበደ እዩ ብፍላይ ከዓ ብሕታውነት ኣነ ግን ፈጣሪ ይመስገን ሳላ ኣብ ጎነይ ብዙሓት ሰባት ዘለው ብዙሕ ኣይድብረኒ ነይሩ መቸም ኣብ ዩኒቨርስቲ ምስ ብዙሓት ዓይነታት ሰብ እንዲኻ እትፋለጥ እተን መሓዙተይ እውን ሓደ ልምዲ ነይሩወን ኩለን መስተ ብጣዕሚ እየን ዝፈትዋ ኩሉ ግዜ እውን እናወፃየን ዝሰትያ ምስ መሸየ እውን ነቲ ናይቲ ዩኒቨርስቲ ዋርድያ ገንዘብ ሂበን ይኣትዋ ኣብ ዶርም መፅን እውን ብዛዕባ ዘሕለፍኦ ግዜ እናዕለላ የምሽያ ኣነ እውን ቀስ ብቐስ ምስኣን ምውፃእ ጀመርኩ መስተ ጥዒመ ዘይፈልጥ ዝነበርኩ ቆልዓ ምስታይ ጀሚረ ኩልና ሕፅረት ገንዘብ ስለ ዘይነበረና ምሽሺ ክብል ከሎ ኩሉ ግዜ ወፂና ንሰቲ ምስታይ እንተሓልዩ ከዓ ድሒሩ ዝመፅእ ብዙሕ ነገር ኣሎ ምውቕውቕ ስለ ዝብለካ ብዛዕባ ዝኾነ ነገር ኣይትጭነቕን ትቐርቦም ሰባት ኣይትፈልጦምን ኢኻ ሓደ መዓልቲ እዩ ከም ኣመልና ክንሰቲ ኢልና ካብቲ ቁፅሪ ቤት ትምህርቲ ወፃና ኣበይ ክንሰቲ እንዳበልና እናተፃወትና ድሕሪ ምፅናሕ ናብ ሓደ ገዛ መሪፅና ኣተና ቦታና ሒዝና ከዓ ንሰትዮ ኣዚዝና ምስታይ ጀሚርና ቀስ ብቐስ ከዓ እናሞቕና ብጣዕሚ ደስ እንዳበልና እናጨፈርና ክነምሽ ጀሚርና እናጨፈርና እናሓለና ኣነ ምስ ሓደ ወዲ ይጋጮ እቲ ወዲ እውን ብኢደይ ሒዙ ይቕሬታ ሓተተኒ ኣነ እውን ንይቕረትኡ ተቐቢለ ዝውር ኢለ ክኸይድ እንትብል ብኢደይ ሕዘቢሉ ናብኡ ኣቕረብ ኣበለኒ እሞ ብሓደ ክንጭፍር ሓተተኒ ብሓሳቡ ተሰማሚዐ እውን ከዓ ብሓደ ምጭፋር ጀመርና ጨፊርና እንትንውድእ ነናብ ቦታና ኸይድና ኮፍ ክንብል መሪፅና ኣብ መንጎ እቲ ምሳይ ዝጨፈረ ወዲ ናባና መፀሞ ተሓወሰና ንሱ ምሳይ እናዕለለ መሓዙተይ ከዓ ንበይነይ የዕልላ እቲ ወዲ ሄርሞንየ ዝበሃል በለኒ እናሰተና ጽቡቕ ዕላል እናዕለልና ምሸና እተን መሓዙተይ እውን ከመጋጣሚ ወዲ ሒዘን ምስታይ ጀሚረን ሰዓት እናደፍአ እንትኸይድ እውን ንኽንከድ ሒሳብ ከፋፈልና
عبزا معلتكن نخدو ناب يونيفرسيتي نبرن كلنا ود حيزنا سلازي نبرنا عرات حيزنا صبق جزا إن حلفنا ينحديرنا نوكيو هيرمون نايز حدرنا لو جنزب كهبان ننتبل أنا أيدلم بالكو مخنياتو خا قونا تمرتي صبق صراح سلازي نبرنن ولديون بزح زبلا جنزب يسدو لي بمنبارون كمان مودي تقبل سلازي فلدون زحدر كله جنزب كي قبل دما أنا بار ليدي سلازي كون أي قبلم بالكو نهرمونون كي تقبلكو ترفكو مبزحتي إجزاء مسدك تبعتيو انت حدر نحنت معلت الطرحية نيرا قال أي معلتي كرخبو ما لا يدلن مس هرمون كنا كافت علت بتدقاقا من رخاب بحدا مستاي بحدا محدار جميرنا هرمون سخوننا يدس اللو وديو ملكعون زتقاننا ولا يخن مبر ملكو ود عداميو كل جزاون مس محاستي كنساتي لان وتزأمو نسان بينن أنا خاء مس هيرمون جزا يحلف هيرمون بحتى وسابي يزمثل مالتي مس أوزخد ويكاء زدولا لو عركي كونا كالي نجار يلن كبزح قالو بتعمي مشكين سابي نيرو بخمزي أبتصبق فرخوي ناون أنا نا يونيفرسيتي تمرتي وداخو نسو بتمرتو جوبز نيرو بلعول ندوي سلاستمرقة نايما مرقة صحوفي نسو ساريحو اللي تمرتي وداخو زنبرنا محازوت كاب كل خبابز تعاخا خبنا سلزنبرنا بزيكا حنتي كلنا نبعدن كدا مستحنت قنا قزات خارينا إنا سرحنا من بارن جمر مس هيرمون زنبرا نركبون إنا تنكرا قبل ألف فقري إنا وسخنا نتنكيد أنا حدا زي أما النجر سمعخو بزعبا هيرمون زفلتو بزوح نجر ينبرنن بزيكا أفتان دامستا أبكالي التراخيونا ينفلتن بزون حز سمعخو ورا هيرموننا إسلامنا أمنا تقطع مخانو أنا كسادون مع تبع اللوديو ولا سيبلون أستوعل اللي يفلت النيرة نسوون سموق أيوريون يجرن نيرو أنا ون زناد جن نجر اتحيمانوتو زي كونس اتعبي حسوتو كساب زرخبو تشوكيلا مسرخب قوون تقدادي ما قصو بمصفع نمنتاي كم خمس جبر حتت قوة نسوون مجمرتا حق خمس يكون كشفافن حاسبون تنبروا على كنا كم زي واتسو قد فاليدوس حقو نجرني زحسو أن عبي مخنياتون أنا تخطاليت أرثوذكس بمخاني نعيك أصل زفكرني نخيس أنا ندلو كم زخونا نجرني أنا ونك أسبغس كابزن حرقو الناس حلقو مزخو أنا ون نو يفكرو سلزنبركو أب كندنا تزلوت أجم مجم كامن متجخجاخن مفتحن ممزع محساب جمركو اتجيغاناتو سلازخوناون بحدا خنكون انت داخوينا نسو حيمانوتو انت قيرو طرح كم زخونا نغركو نسو انكا نشتن معالتي ان حسب دحر مقناي بحسابي كم استسمامعه قلص علي نسو بطعمي يفكرن سلازنبرايو بحسابي استسمامعه اب حصير غزاون كا ناب حدا بيت كريستيان كيرنا نسو تجاديرو ناب كريستنا هايمانوت عتوا أبقون كاللخو عناون كاب هايمانوتنا وزعي مزخونا سب ركبي في الزنب منباري نسحا آتي كز آتي تقبلكم كابزا معالت زيقا أنا كل نجر قدفكو مستزبح النجر كم زي نبرا كابا يرحقا نهوتي مجنق جمركم مسهير مونون كل نجر سلستفتحا بزعوا حدار كنحسب جمرنا تمرئنا حدار نمقبارون وسينا كنا نسو كاب صدرؤون زمدون تفليو هايمانوتو سلزق أيرا كلهم يوم قليلو مو بزستل على خاء كلتينا زنبرنا جنزب سبسيبنا نامنا يولدي عد خيرنا ولدي ون كمر عيلة انت نقرون بدعم تحقوسون ولدي نزية كمر عيلة نهرمون انت ريون كم نقوس كنكبا خبو وجمرو أبزق زيا لكا مرعوي نقوس كبحالس حقيو سبالكو
ዝነበረና ገንዘብ ኩሉ ከዓ ሂብናዮም ነቲ መርዓ ኸዳልዉ ጀመሩ ኣብ ሓፂር መዓልቲ እውን ከዓ ኣነን ሄርሞንን መርዓና ገበርና መርዓና ቅልል ብዝበለ ስነ ስርዓት ምስ ፈጸምና ንዝተወሰነ መዓልቲ ምስ ወለደይ ቀነና ኣደይ እውን ከዓ መውፅእ ጎጆ ኢላ ብዙሕ ነገር ኣዳለወትለይ ስንቅና ተሓሒዝና ከዓ ናፍቲ ዝነበርናሉ ዓዲ ጉዕዞ ገበርና ናብኡ ኸይድና እውን ሓዳርና ብዕሊ ጀሚርናዮ ድሕሪ ዝተወሰነ ግዜ ሄርሞን ምስታይ ጀመረ ናብ ገዛ ከይሰተየ ይመፅን ዋላ ይስተንበር ንዓይ ዓብዪ ፍቕሪ ስለ ዝነበሮ መፂኡ የቀባጥረለይ ወይ ዝኾነ ነገር ሒዙለይ ይመፅእ ክንዲ ዝሰተየ እንተዝሰቲ ምሳይ ተጨኻጭኾ ይፈልጥን እዚ ነገሩን እናተደጋገመ እንትመፅእ ግና ኣነ ከናድደኒ ጀሚሩ ምክንያቱ ድማ ንሱ ሰሪሑ ዝረኸቦ ገንዘብ ኩሉ ናብ መስታዩ ዝውዕሎ ኣነ ጥራሕ ሰሪሐ ዝረኽቦ ገንዘብ ናብ ብዙሕ እናኸፋፈልኩ ንገዛ ኽራይን ንሓዳርናን ይሓስብ ብዙሕ ግዜ እውን ንኸቋርፅ እንትነግሮ ንሱ ግን ንግዚኡ እሺ ይብለኒ እሞ መሊሱ ከዓ ይጅምሮ ካብ መስተ ወፃኢ ካሊእ ምንም ዓይነት ሕማቕ ባህርያት የብሉን ዝገርመኒ ነገር ከዓ ካብ ስድርኡን መሓዝቱን ስለ ዝተገለለ በይኑ ይሰቲ ንምንታይ ከም ዝሰቲ ፀገም እንተሓልይዎ ኮፍ ኣቢለ እንተሓቶ ንሱ ግና ምንም ፀገም ከም ዘይብሉን ከም ዝገድፎን ይነግረኒ ሓደ መዓልቲ ግና ኣምሪረ ከም ዝስምዖ ጌረ ተዛረብክዎ ካብታ ዕለት እውን ለውጢ ከምፅእ ጀመረ ክሰቲ እንተደኣ ኮይኑ እውን ናብ ገዛ ኣምፂኡ ምስታይ ጀመረ ቀስ ብቐስ ድሕሪ ኣዋርሕ ጠቕሊሉ ምስታይ ገደፎ በዚ ነገር ክልቴና ናብ ናይ ቀደምና ምርድዳእን ምትሕልላይን ጀመርና ፍቅርና ካብ መዓልቲ ናብ መዓልቲ እናጠንከረ እውን ከዓ ንብዙሕ ዘቐንዕ ሓዳር ንገብሮ ኣብ ትርፊ ግዜና እውን ናብ ናይ ወለደይ ገዛ ኺርና ተፃዊትና ፅቡቕ ግዜ ሕሊፍና ንምለስ ብኸምዚ ኣብ ፅቡቕ ፍቅሪ ኮይና 5 ዓመት ኣብ ሓዳር እንትንፀንሕ ካብኡ ሓደ ሓሳብ መፀ ኣብ ፅቡቕ ኩነታት ስለ ዘለና ቆልዑ ንኽንወልድ ሕቶ ቀረበለይ ኣነ እውን ዝሓስቦ ዝነበርኩ ሓሳብ ብምንባሩ ብሓሳቡ ተሰማሚዐ ዝጥቀሞ ዝነበርኩ መድሓኒት ኣቋረፅክዎ ኣብ ሓፂር ግዜ እውን ከዓ ሓሳብና ሰሚሩልና ጥንሲ ሓስኩ እቲ ዝሰርሖ ዝነበርኩ ስራሕ ንደቂ ኣንስትዮ ፍሉይ ትኩረት ዝሕብ ብምንባሩ ጥንሰይ ናይ 7 ወርሒ ምስ ኮነ ዕረፍቲ ሃቡን እሞ ደሞዘይ እናተኸፈለኒ ኣዕረፍኩ ዝወልደሉ ዕለት ኣኺሉ እውን ከዓ ብፍቓድ ፈጣሪ ማንታ ቆልዑ ወለድኩ በዚ ነገር ክልቴና ብጣዕሚ ደስ ኢሉና ሕርፋን ቆልዑ ኣባና ጥራሕ ዘይኮነስ ኣብ ወለደይ እውን ብምንባሩ ኣቦይን ኣደይን ኣብቲ ዝወልደሉ ግዜ መፅዮም ምሳና ፀንሑ ምስ ወለድኩ እውን ክሳብ ዝተርር ምሳይ ፀንሐት ኣወዳት ስለ ዝነበሩ እውን ወለደይ ንገዝኦም ከይተመለሱ ክርስትና ምድላው ጀሚሮም ደቀይ ተጠሚቆም እውን ከዓ ጽቡቅ ክርስትና ሓሊፉ ወለደይ ናብ ዓዶም ተመለሱ ንሕና እውን ሰራሕተኛ ቆፂርና ኣነ ናብ ስርሐይ ተመሊሰ ጽቡቅና ሰራሕና ደቅና ምዕባይ ንጅምር ኣብዚ መንጎ ግን ካብ ሄርሞን ሓደ ዘይገመትክዎ ሓሳብ መፀ ንሱ እውን ከዓ ብሰንኪ ናይ ሃይማኖት ምቅያር ወለዱ ከም ዘርሐቅዎን ከም ዘግለልዎን ነጊሩ ናብ ናይ ወለዱ ሃይማኖት ናብ እስልምና ክምለስ ከም ዝሓሰበ ነገረኒ ኣነ እዚ ሕቶ ክመፅእ ኢለ ሓሲበዮ ስለ ዘይፈልጥ ብጣዕሚ ደንገፅኩ ከእምኖ እንተጀመርኩ ምእማን ኣበየኒ ኣነ እውን ኣይኾንን እንትብሎ ኣነ እንተ ዓበየ ንሱ ንደቅና ሒዙ ከም ዝቕየር ኣፈራሪሑ ንኽሓስበሉ ነጊሩኒ ስለዚ ኣሕዋተይ ነዝኣትዮ ዘለኹ ጭንቂ ተዓዚብኩም እንታይ ክገብር ከም ዘለኒ ምኽርኩም ሓሙኒ ይፈልጥ ናትካ ሃይማኖት ንዓኻ ዝመስል ዘይምምርዓው ድሓር ዘምፆ ሳዕቤን ግን ኣነ ከምዚ ሓሰብኩ ነይረ በጃኹም ናይ ማልኪ ሚድያ ተኸታተልቲ ሓሳብ ርእቶኹም ኣብ ናይ ኮመንት መጽሐፍ ቦታ ግደፉለይ ሓሳብኩም ኣብ ናይ ኮመንት ቦታ እንተገዲፍኩም ለይ ከንብቦየ